ስለምንታይ እዮም ገለ ሰባት ኣብ ዝኸድዎ ዝኽበሩ፣ ገለ ድማ ኩሉ ግዜ ዝነዓቑ? እቲ ምስጢር ኣብ ኣካላዊ ቋንቋኻን ኣብቲ ትህቦ ስነ-ልቦናዊ ምላሽ እዩ ተሓቢኡ ዘሎ። ሎሚ ሰባት ንኽብርኻ ንኸይትንክፉን ብኣንጻሩ ንኸኽብሩኻን ዝገብሩ ሽዱሽተ ምስጢራዊ ስልትታት ሒዘልካ መጺአ ኣለኹ። ብፍላይ እታ መበል ሽዱሽተ ነጥቢ ንጸላእትኻ ካብ ዝኾነ ጸርፊ ንላዕሊ ተንቀጥቅጥ ምስጢራዊት መጥቃዕቲ እያ። ክሳብ መወዳእታ ሓቢርካ ንጽናሕ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናደልኩም ድማ ኣነ ሓፍትኹም ሊድያ እየ። ነዚ ቻናል ሓደሽቲ እንተኾይንኩም ሰብስክራይብ ግበሩ። ቀዳማይ፣ ወግዓዊ ዝኾነ ደንበር ምምዳብ። ሓልሓሊፉ ስቕታ ኣይኣክልን እዩ። ሓደ ሰብ ደንበሩ እንተሓሊፉ ብንጹርን ብትብዓትን ንገሮ። እዚ ኣገባብ ኣዘራርባኻ ኣይፈተኽዎን፣ እንተ ደኣ ክንዕልል ኮይና እቲ ዋዛ ገዲፍካ ብኽብሪ ክኸውን ኣለዎ በሎ። ሰባት ክንዕቑኻ ዝፍትኑ ክትጻወሮ ምዃንካ ስለ ዝሓስቡ እዩ። ኣይፋልን ክትብል ከለኻ ግን ክብርኻ ክትንከፍ ከም ዘይትፈቅድ ምልክት ትህቦም ኣለኻ። ብዙሕ ግዜ ሰባት ክንዕቑና ወይ ዶብና ክጥሕሱ ከለዉ ንክብርና ክንብል ስቕ ንብል ኢና። ሓልሓሊፉ ግን ስቕታ ምጽዋር ዘይኮነስ ፍቓድ ኮይኑ እዩ ዝውሰድ። ሓደ ሰብ ብተደጋጋሚ ክንዕቐካ እንተ ደኣ ጀሚሩ፣ ስቕታኻ ንዕኡ ከም መተባብዒ እዩ ዝኾኖ። ኣብ ከምዚ ሰዓት እዩ ድማ እቲ ወግዓዊ ደንበር ወሳኒ ዝኸውን። ኣብ ስነ ልቦና ገለ ሰባት ናይ ኣደንቲ ባህሪ ኣለዎም። እዞም ሰባት እዚኦም ደንበር ዘይብሉ ሰብ ክረኽቡ ከለዉ ዝያዳ ይጥቀሙሉን ይንዕቕዎን። ንሳቶም ንስቕታኻ ከም ጥበብ ዘይኮነስ ከም ድኽመትን ፍርሕን ገይሮም እዮም ዝትርጉምዎ። ስለዚ ሓንሳብ እቲ ቀይሕ መስመር ክትሕንጽጸሎም ግድን ይኸውን። እቲ ወግዓዊ ኣቀራርባ ብትብዓት ብዘይ ሕርቃን። መብዛሕትኡ ሰብ ደንበሩ ክሕሎ ከሎ ይጭድር ወይ ይበኣስ፣ እዚ ግን ንኽብርኻ የውርዶ እዩ። እቲ ምስጢር ብትብዓትን ብርግኣትን ምዝራብ እዩ። ዓይኒ ዓይኑ እናረኣኻ ድምጽኻ ከይተንቀጥቀጠ ከምዚ በሎ፣ እዚ ኣገባብ ኣዘራርባኻ ኣይፈተኽዎን፣ እንተ ደኣ ክንዕልል ኮይና ብኽብሪ ክኸውን ኣለዎ በሎ። እዛ ሓረግ እዚኣ ንዓኻ ካብቲ ማሕበራዊ ባእሲ ኣውጺኣ ኣብቲ ወግዓዊ ወይ ናይ ስልጣን ቦታ ተቐምጠካ። ነቲ ተንኮለኛ ሰብ ድማ ኣብዚ ሰብ እዚ ተንኮል ኣይሰርሕን እዩ ዝብል ሓያል መጠንቀቕታ ትሰደሉ ኣለኻ። ደንበር ምምዳብ ማለት ንሰባት ምጽላእ ኣይኮነን፣ ብኣንጻሩ ንዝምድናኹም ካብ ምብልሻው ምድሓን ማለት እዩ። ኣይፋልን ክትብል ከለኻ ንምንታይ ኣይፋልን ከም ዝበልካ ክተመኽንዮ ወይ ይቕሬታ ክትሓትት የብልካን። ኣይፋል ንባዕሉ ምሉእ ሓሳብ እዩ። ሰባት ደንበርካ ክትሕሉ ከለኻ ስለምንታይ ተቐይርካ ኢሎም ክቃወሙኻ ይኽእሉ እዮም። ንስኻ ግን ኣብቲ ውሳነኻ ጽናዕ። ሰባት ንዓኻ ዘለዎም ክብሪ ዝጅምር ንስኻ ንርእስኻ ክብሪ ክትህብ ከለኻ ጥራይ እዩ። ሰባት ክንዕቑኻ ዝፍትኑ ደንበርካ ስለ ዘይፈልጥዎ እዩ። ሓንሳብ ንጹር ቀይሕ መስመር ምስ ሰመርካ ግን መን ከም ዝኾንካ ይርድኡ። ኣይፋል ምባል ድርቅና ዘይኮነስ ንመንነትካ ትገብሮ ዝለዓለ ናይ ፍቕሪ ተግባር እዩ። ክብርኻ ትኬት ኣይኮነን፣ ንኹሉ ሰብ ኣይትዓድሎ። ሎሚ ደንበርካ ኣፍልጥ እሞ ዓለም ድማ ክተኽብረካ እያ። ካልኣይ፣ ኣካላዊ ቋንቋኻ ኣስተኻኽል። ክንዓካ ንዝፍትን ሰብ ሕቖኻ ጎቢጥካ ወይ ድምጽኻ ኣርጒድካ ኣይትዛረቦ። ሓልሓሊፉ ስቕታ ወይ ብልሓተኛ ሕቶታት ኣይኣኽሉን እዮም። ገለ ሰባት ስቕታኻ ከም ፍርሒ ወይ ከም ምቕባል ገይሮም ክወስድዎ ይኽእሉ እዮም። ኣብ ከምዚ ግዜ እቲ ዝበለጸ መፍትሒ ንጹርን ወግዓዊ ዝኾነ ናይ ቀይሕ መስመር ምስራሕ እዩ። ሰባት ደንበርካ ክጥሕሱ ከለዉ ስቕ እንተኢልካ ንተወሳኺ ንዕቐት ፍቓድ ትህቦም ኣለኻ ማለት እዩ። ክንዓካ ንዝፈተነ ሰብ ክትምልሰሉ ከለኻ እንተተጻሪፍካ ወይ እንተጨዲርካ ናብቲ ናቱ ትሑት ደረጃ ወሪድካ ኣለኻ። ወግዓዊ ክትኸውን ከለኻ ግን ከም ሓደ ብሱልን ሓላፍነት ዘለዎ ሰብ ኢኻ ትዛረብ ዘለኻ። እዚ ኣገባብ ኣዘራርባኻ ኣይፈተኽዎን ክትብል ከለኻ ብዛዕባ እቲ ሰብ ዘይኮነስ ብዛዕባ እቲ ባህሪኡ ኢኻ ትዛረብ ዘለኻ። እዚ ድማ ነቲ ሰብ ክከላኸል ዕድል ከይሃብካ ደንበርካ ንኽፈልጥ ይገብሮ። ንዕቐት መብዛሕትኡ ግዜ ምርመራ እዩ። ሰባት ክሳብ ክንደይ ክኸዱ ከም ዝፍቀደሎም ንምፍላጥ እዮም ዝፍትኑኻ። ንዓይ ከምዚ ኢልካ ክትዛረበኒ ኣይፈቅድን እየ በሎ። እዚ ቃል እዚ ሕጂ ጥራይ ዘይኮነስ ንመጻኢ እውን ክብርኻ ከም ዘይትንከፍ የረጋግጽ። ድምጽኻ ኣይተንቀጥቅጥ። ብምርግጋዕን ብትብዓትን ዓይኒ ዓይኑ እናረኣኻ ንገሮ። እቲ ዝዓበየ ስነ ልቦናዊ ስልጣን ኣይፋልን ክትብሎ ምኽኣል እዩ። ኣብ ስነ ልቦና ሰባት ነቶም ደንበር ዘለዎም ሰባት እዮም ዝያዳ ዘኽብሩ። ደንበር ምምዳብ ድማ ርእሰይ ዓቢ ዋጋ እህብ እየ፣ ንዓይ ክትረክብ እንተደሊኻ ድማ በዚ ኣገባብ እዚ ክኸውን ኣለዎ ዝብል ምልክት እዩ። ንርእሱ ዘኽብር ሰብ ዓለም ንክተኽብሮ ይገብር። ጽቡቕ ሰብ ምዃን ማለት መንደቕ ምዃን ማለት ኣይኮነን። ሓቀኛ ጽቡቕ ሰብ ንርእሱ ዘኽብርን ንሰባት ድማ ደንበሮም ዘኽብረሎምን እዩ። ደንበርካ ክትሕሉ ከለኻ ንዝምድናኹም ካብ ጉድኣት ትከላኸሉ ኣለኻ። ክብርኻ ክትንከፍ ከሎ ስቕ ኣይትበል፣ ብኽብሪ ደንበርካ ኣፍልጥ። ሳልሳይ፣ ስምዒታዊ ብስለት ኣርኢ። እቲ ዘናዕቐ ሰብ ዝደልዮ ነገር እንተሃልዩ ንዓኻ ከሕርቐካ እዩ። እንተሓሪቕካ ንዕኡ ስልጣን ሂብካዮ ኣለኻ ማለት እዩ። ሓደ ሰብ ክንዓካ ምስ ዝፍትን እቲ ዝዓበየ ዕላምኡ ንስምዒትካ ንምውራር እዩ። ንዓኻ ንኸሕርቐካ፣ ንኸሰናብተካ ወይ ድማ ትርኢትካ ንኽጠፍእ እዩ ዝጽዕር። ስለምንታይ? ምኽንያቱ ሓንሳብ ምስ ሓረቕካ ንሱ ንዓኻ ተቖጻጺሩካ ኣሎ ማለት እዩ። ክትሓርቕ ከለኻ እቲ ንጹር ኣተሓሳስባ ዘለዎ ኣእምሮኻ ደው ይብል እሞ ስምዒታዊ ክፍሊ ኣእምሮኻ ይነቅሕ። ኣብዚ ግዜ እዚ እትዛረቦ ቃላት መብዛሕትኡ ግዜ ጸኒሑ ዘጣዕሰካ እዩ ዝኸውን። ብስነ ልቦና ሕርቃን መብዛሕትኡ ግዜ ምርባሽ እዩ ዘርኢ። ምርጋዕ ግን ኣነ ካብዚ ዘረባኻ ንላዕሊ ሓያል እየ ዝብል ምልክት የመላልስ። ክብርኻ ካብቲ ሰባት ዝብሉኻ ዘይኮነስ፣ ካብቲ ንስኻ ንሰባት እትህቦ ምላሽ እዩ ዝውሰን። ሰባት ክንዕቑኻ ይኽእሉ እዮም፣ ግን ከሕርቑኻ ኣይትፍቀደሎም። ስምዒትካ ዝተቖጻጸረ ሰብ ንዝኾነ ዕላልን ዝኾነ ሰብን ክቆጻጸር ይኽእል እዩ። ምርጋዕካ እቲ ዝዓበየ ጸርፊ ንጸላኢኻ እዩ። ሕርቃን ማለት ንርእስኻ ኣውጺእካ ንጸላኢኻ ምሃብ ማለት እዩ። ሰባት ክንዕቑኻ ክፍትኑ ከለዉ ድምጽኻ ኣይተልዕል፣ ብኣንጻሩ ግርማኻ ኣልዕል። እቲ ዝያዳ ዝተረጋግዐ ሰብ እዩ ኩሉ ግዜ ዝዕወት። ምርጋዕካ ድኽመት ዘይኮነስ፣ ንጸላኢኻ እተንቀጥቅጠሉ ዝሓየለ ዋልታ እዩ። ራብዓይ፣ ክብርኻ ዓቂብካ ምርሓቕ። ሓልሓሊፉ እቲ ዝበለጸ መልሲ ምርሓቕ እዩ። ሓደ ሰብ ብተደጋጋሚ ዘየኽብረካ እንተኾይኑ፣ ምስኡ ክትዕልል ግዜኻ ኣይተጥፍእ። "እዚ ዕላል እዚ ንዓይ ዝጠቅም ኣይኮነን" በል እሞ ብኽብሪ ተፈለይ። ምርሓቕ ድኽመት ዘይኮነስ፣ ንመንነትካ ዘለካ ዓቢ ክብሪ እዩ። ንዘየኽብሩኻ ሰባት ህላወኻ ኣይትሃቦም። ክብርኻ ዓቂብካ ምርሓቕ ንመንነትካ ካብ ዝኾነ ዓይነት ውርደት ተድሕን ናይ መወዳእታ መሳርሒ እዩ። ኣብ ስነ ልቦና እቲ ዝዓበየ ስልጣን ካብ ሓደ ንዓኻ ዘየኽብር ቦታ ወይ ዕላል ተሲእኻ ናይ ምኻድ ዓቕሚ እዩ። ሓልሓሊፉ ዝኾነ ዓይነት ስልቲ ወይ ብልሓተኛ ቃላት ክሰርሑ ኣይኽእሉን እዮም። ገለ ሰባት ወልፎም ንዕቐት እዩ፣ ባህሪኦም ድማ ንሰባት ብምንዓቕ ጥራይ ልዕልና ዝስምዖም እዩ። ኣብ ከምዚ ዝበለ ኩነታት ምስኦም ክትበኣስ ወይ ክተማኽኒ ምፍታን ንባዕሉ ውርደት እዩ። እቲ ዝዓበየ መልሲ ህላወኻ ካብኦም ምክልኻል እዩ። ህላወኻ ውህብቶ እዩ። መብዛሕትኡ ሰብ ዝስሕተሉ ነጥቢ እዚ እዩ። ምርሓቕ ድኽመት ኢሉ ይሓስብ። እቲ ሓቂ ግን ምርሓቕ ማለት ንዓኻ ንምእራም ወይ ንምቕያር ግዜ የብለይን፣ ክብርኻ ንዘይሃበኒ ሰብ ድማ እቲ ዝኸበረ ነገር ዝኾነ ግዜ ኣይህቦን እየ ዝብል ናይ ሓያላት መልእኽቲ እዩ። ህላወኻ ንዘየኽብሩኻ ሰባት ምሃብ ማለት ንርእስኻ ምግዳፍ ማለት እዩ። ሓደ ሰብ ክንዕቐካ ምስ ዝፍትን፣ ንስኻ ክትበኣሶ ወይ ክትከላኸል እዩ ዝጽበ። ንስኻ ግን ብጣዕሚ ብምርግጋዕ፣ "እዚ ዕላል እዚ ንዓይ ዝጠቅም ኣይኮነን፣ ደሓን ኩን" ኢልካ ተሲእኻ ክትከይድ ከለኻ፣ ንዕኡ ኣብ ባዶነት ትሓድጎ ኣለኻ። እቲ ዝነዓቐ ሰብ ክንዕቐሉ ዝኽእል ተዓዛቢ ስለ ዝሰኣነ፣ እቲ ንዕቐቱ ናብኡ ይምለስ። ምርሓቕካ ካብ ዝኾነ ጸርፊ ንላዕሊ ንዕኡ ዘሕፍርን መንነቱ ዘቃልዕን ተግባር እዩ። ሓደ ሰብ ጌጋ ተዛሪቡ ይቕሬታ እንተዘይሓቲቱ ባህሪኡ እዩ ማለት እዩ። ከምዚ ኣይትዛረበኒ ኢልካዮ እናሃለኻ ክቕጽል እንተደልዩ ግዜኻ ኣይተባኽን። ሓደ ዕላል ንዓኻ ዘቖጥዕ ወይ ዘሕዝን ጥራይ እንተኾይኑ ካብቲ ቦታ ውጻእ። ክብርኻ ኣብ ዘይብሉ ቦታ ህላወኻ ጾር እዩ። ዓወት ማለት ኩሉ ግዜ ኣብቲ ኲናት ተዓዊትካ ምውጻእ ኣይኮነን። ሓቀኛ ዓወት ማለት ኣየናይ ውግእ ከም ዘይጠቕመካ ፈሊጥካ ርእስኻ ምውጻእ እዩ። ምርሓቕ ማለት ምስናፍ ዘይኮነስ ንነብስኻ መማረጺ ምሃብ እዩ። ሓምሻይ፣ ሓይሊ ስቕታን ንዓይኒ ምርኽኻብን። ሓደ ሰብ ክንዕቐካ ምስ ዝፍትን ብኡ ንብኡ መልሲ ክትህብ ኣይትቀዳደም። ኣብ ክንዲ ዝኾነ ነገር ትዛረብ ን3 ሰከንድ ዝኣክል ስቕ በል እሞ ዓይኒ ዓይኑ ጥራይ ጠምቶ። ስቕታ ንኣእምሮ እቲ ዝነዓቐ ሰብ ጭንቀት ይፈጥረሉ እዩ። ንሱ መልሲ ክትህቦ ወይ ክትከላኸል እዩ ዝጽበ። ንስኻ ግን ስቕ ኢልካ ክትጥምቶ ከለኻ ዘረባኻ ምንም ዋጋ የብሉን ዝብል ሓያል መልእኽቲ ትሰደሉ ኣለኻ። ሓይሊ ስቕታን ንዓይኒ ምርኽኻብን ካብ ዝኾነ ኣሽሓት ቃላት ንላዕሊ ንመንነትካን ክብረትካን ትከላኸል ስነ ልቦናዊት ዋልታ እያ። ብዙሕ ግዜ ሰባት ብዘረባ ክንዕቑና ከለዉ ንሕና ብዘረባ ክንምልሰሎም ንጽዕር። እቲ ሓቀኛ ሓይሊ ግን ኣብቲ ዘይተባህለ ቃል እዩ ዘሎ። ሓደ ሰብ ቃና ድምጺ ዓው ኣቢሉ ወይ ንዕቐት ዝመልኦ ዘረባ ተዛሪቡካ ኢልና ንሕሰብ። መብዛሕትኡ ሰብ ኣብ ከምዚ ግዜ ወይ ይሓርቕ ወይ ይከላኸል ወይ ድማ ብሕፍረት ገጹ ይቕይር። እዚ ኩሉ ተግባራት ግን ነቲ ነዓቒ ሰብ ዓወት እዩ ዝህቦ። ስለምንታይ? ምኽንያቱ ንስምዒትካ ክቆጻጸሮ ስለ ዝኸኣለ። እቲ ሰብ ዘረብኡ ምስ ወደአ ብኡ ንብኡ መልሲ ኣይትሃብ። ን3 ሰከንድ ዝኣክል ንዓለም ደው ከም ዘበልካያ ሕሰብ። ስቕ ኢልካ ብምርግጋዕ ዓይኒ ዓይኑ ጥራይ ጠምቶ። ዓይኒ ዓይኑ ክትጥምቶ ከለኻ ብዘይ ሕርቃን ብምርግጋዕ ጥራይ ዘረባኻ ሰሚዐዮ ኣለኹ ግን ምንም ዋጋ ኣይሃብክዎን ዝብል ምልክት ትሰደሉ ኣለኻ። እቲ ሰብ ካብቲ ዘረብኡ ንላዕሊ በቲ ናትካ ጽኑዕ ምርጋዕ ይርዕድ። ስቕታኻ ንዕኡ ከም መነጽር ኮይኑ የገልግል እሞ እቲ ዝተዛረቦ ናይ ንዕቐት ዘረባ ክሳብ ክንደይ ሕማቕ ምዃኑ ንባዕሉ ንርእሱ ክዕዘብ ይገብር። ድሕሪ እቲ ናይ 3 ሰከንድ ስቕታን ጽኑዕ ምጥማትን ብጣዕሚ ብዝዘሓለ ድምጺ "ብሓቂ ከምኡ ኢኻ ትሓስብ?" በሎ። እዚ ድማ ነቲ ናይ ዕላል ስልጣን ካብ ኢዱ መንጢልካ ናብ ኢድካ ተእትዎ ኣለኻ ማለት እዩ። ንሱ ተዛራባይ፣ ንስኻ ድማ መራሒ ትኸውን። ቃላት መብዛሕትኡ ግዜ ንመንነትና የቃልዑና እዮም። ስቕታ ግን ምስጢርን ግርማን ይፈጥር። ሓደ ሰብ ክንዕቐካ ክፍትን ከሎ ድምጽኻ ኣይተልዕል፣ ብኣንጻሩ ኣተኩሮኻ ኣልዕል። ንቑሕ ስቕታ ካብ ዝኾነ ጸርፊ ንላዕሊ ንጸላኢኻ የሕፍሮን የንቀጥቅጦን እዩ። ሻድሻይ፣ ነቲ ሕቶ ዘረባ ባዕሉ ንኽገልጾ ግደፎ። ሓደ ሰብ ሕማቕ ዘረባ እንተ ደኣ ተዛሪቡካ፣ ብትዕግስቲ ከምዚ በሎ፣ "እንታይ ማለትካ እዩ? ብዝያዳ ክተረድእኒ ትኽእል ዶ?" መብዛሕትኡ ጸላኢ ወይ ነዓቒ ሰብ ተንኮሉ ብሕቡእ እዩ ክሰደልካ ዝደሊ። ንስኻ ግን "ግለጸለይ" ክትብሎ ከለኻ፣ ነቲ ሕሰሙ ብግልጺ ኣብ ቅድሚ ሰብ ንኽዛረቦ ተገድዶ ኣለኻ። እዚ ድማ ንዕኡ የሸግሮን የሕፍሮን እዩ። ንዕቐት ብዙሕ ግዜ ከም ሕቡእ ካራ እዩ። ሓደ ሰብ ኣብ ማእከል ዕላል ዋዛ መሲሉ፣ ግን ድማ ንዓኻ ዝትንክፍ ወይ ዘሕስር ዘረባ ተዛሪቡ ንበል። መብዛሕትኡ ሰብ ኣብ ከምዚ ግዜ ወይ ብሕርቃን ይምልስ ወይ ድማ ንኸይሓፍር ኢሉ ሓቢሩ ይስሕቕ። እዚ ክልቲኡ ግን እቲ ነዓቒ ሰብ ዝደልዮ ነገር እዩ። ተንኮለኛ ሰብ ሓይሊ ዝረክብ ካብቲ ዘረብኡ ብዘይ ንጹር መንገዲ ስለ ዝሓለፈ እዩ። ንስኻ ግን ብጣዕሚ ብትዕግስቲ ኮይንካ ኣይተረድኣንን፣ እንታይ ማለትካ እዩ? ብዝያዳ ክተረድእኒ ትኽእል ዶ ኢልካ ክትሓቶ ከለኻ፣ ነቲ ሕቡእ ተንኮሉ ናብ ደገ ንኽወጽእ ተገድዶ ኣለኻ። ሓደ ሕማቕ ዘረባ ወይ ንዕቀት ክግለጽ ከለዉ፣ እቲ ስሕበት ወይ እቲ ዋዝኡ ይጠፍእ እሞ፣ እቲ ሕሰሙ ጥራይ ተሪፉ ይረአ። እቲ ሰብ ነቲ ዘረብኡ ንኽገልጾ ክፍትን ከሎ፣ ባዕሉ ይዋረድን ይሓፍርን። ኣብ ማእከል ሰባት እንተሃሊኹም፣ እዚ ስልቲ እዚ ዝያዳ ሓያል ይኸውን። እንታይ ማለትካ እዩ ኢልካ ምስ ሓተትካዮ፣ ኩሉ ሰብ ነቲ መልሲ ክሰምዕ ናብኡ ይጥምት። ኣብቲ ሰዓት እቲ፣ እቲ መጥቃዕቲ ዝፈነወ ሰብ ባዕሉ ግዳይ ይኸውን። ነቲ ዘረብኡ ብግልጺ ክገልጾ ስለ ዘይክእል፣ ምኽንያቱ እንተገሊጽዎ ሕሰሙ ስለ ዝረአ፣ ኣይ ዋዛ እኮ እዩ ወይ ብኸምኡ ኣይኮንኩን እናበለ ከማኽን ይጅምር። ነዚ ስልቲ እዚ ክትጥቀመሉ ከለኻ ኣይትሕረቕ። ብኣንጻሩ፣ ብሓቂ ከም ዘይተረድኣካ ኮይንካ ብትሕትና ሕተቶ። እቲ ትሕትናኻ ንዕኡ ዝያዳ የሸግሮ እዩ። ንሱ ተዋሪድካ ክርእየካ እዩ ደልዩ። ንስኻ ግን ብምርግጋዕ ግለጸለይ ክትብሎ ከለኻ፣ እቲ መነጽር ናብኡ ትምልሶ ኣለኻ። እቲ ዘረብኡ ክሳብ ክንደይ ሕማቕን ዘይጭቡጥን ምዃኑ ባዕሉ ንርእሱ ክርእዮ ትገብር። ኣስተውዕል፣ ሓደ ሰብ ንዓኻ ንምንዓቕ ዝጥቀመሉ ቃላት ንዓኻ ዘይኮነስ፣ ነቲ ኣብ ውሽጡ ዘሎ ሕርቃንን ድኽመትን እዩ ዘቃልዕ። ሰባት ንዓኻ ከቃልሉኻ ዝፍትኑ፣ ካብቲ ናትካ ጉድለት ዘይኮነስ፣ ካብቲ ንሳቶም በርቲዕካ ክትጻወሮ ስለ ዘይከኣሉ እዩ። ንዕቀቶም ንዓኻ ዝገልጽ መነጽር ዘይኮነስ፣ ንዓቶም ዘቃልዕ መስትያት እዩ። ዘክር፣ ክብሪ ካብ ሰባት ዝልቃሕ ጋቢ ዘይኮነስ፣ ካብቲ ዘይነቓነቕ ርእሰ ምትእምማንካ ዝምንጩ ውሽጣዊ ሓይሊ እዩ። ንርእስኻ ክብሪ ምስ እትህብ፣ ዓለም ክተኽብረካ ትግደድ። መንነትካ ኣብ ኢድ ሰባት ኣይተቐምጦ። ክብሪ ባዕልኻ እትሃንጾ ቤት እዩ እሞ፣ ንመንደቕካ ብጥንቃቐ ሓልዋ። ካብ ሎሚ ዝረኣናዮም ሽዱሽተ ምስጢራዊ ስልትታት ኣብ ህይወትኩም ዝያዳ ክትጥቀሙላ ዝወሰንኩም ኣየነይቲ እያ? ኣብ ኮሜንት ጸሓፉለይ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።